سلام سلام كم ياللهم دحنديهم أنا أملاخي مسكن صبا له أخبرتي لما عندها تمليسي بحدش فيديو متقله ناي لما عندها نعايز تغماني سلسة نجر لما عندي نعهم شركة جبركمي كم خا كلهم جبرنا ماسك هنجبرنا تقولنا نحط أمينا همها تقولنا جف بنقرط مالتيو كتفوتو خا تسفى يجبر እንድሕር ደኣ ፈቲኹንኦ ላይክ ጌርክን ጀምሮ ኢኹም እዚ ቪድዮ ኩላትኩም ላይክ ግበሩለ ኢኹም ሳብስክራይብ ከዓ ግበሩ ኢኹም ሸር ከዓ ግበሩ ኢኹም እንድሕር ደኣ ይጠቅም ኢተልኩሞ ሸር ምግባር ከይተሓምቂ ኢኹም እምበኣር ከስ ሎማዓንቲ እቲ ዝልከዮ ማስክ ኣይርኤኩምነ ምክንያቱ ሰሪሐየ ስለ ዝኾንኩ ቅድሚ ሕጂ ኣብቲ ቪድዮ ከይድኩም ክትሪእዎ ትኽእሉ ኢኹም ማለት እዩ ናይ ኣቮካዶ ባናና ከምኡ ከዓ ማይ ናይ ክስታይ ማለት እዩ እዚ ናይ ቅንፍርን ኣዝማሪኖን ማለት እዩ ኣሊኸየ ዝነበርኩ ብሓንሳብ ገይረ ጥሓሒነ ሎማዓንቲ ከምኣ ማስክ ክንጥቀም ኢና ማለት እዩ ኣነ ክፈትዋ ማዓንቲ እዛ ማስክ እዚኣ ምድጋም ከይከውን ኢለ እምበር ኩሉ ግዜ ተድሰርሓ ኣነ ብደስ ንበለኒ ምክንያቱ ከምዚ ምሻሎ ኣየናይ ሰሪሕካ ኣየናይ ክትገድፎ ከማን ወላ ሓደ መዓልትስ የብለካይ ማለት እዩ ከምዛ ትሪእኑ ዘለኹም ሕጂ ልኺ ኣቢለ ኣብ ቪድዮ ክንወሓይ ዘለኹም ብጣዕሚ ክሕፅራ ደልየ ክስታይ ከምዚ ነዊሕ ከይከውን ደልየ እቲ ቪድዮ ማለት እዩ ግን ነዊሕ እንዲ ግን በቃ ዝግበር ነገር የለን ከሪአኩም ስለ ዘለኒ ኢለ ከምዚ ጌርና ለኺና ካብ 1 ሰዓት ስጋብ 2 ሰዓት ደሎ የፅንሐ ኣነ ኩሉ ግዜ ተሓቱን ኢኹም ስጋብ ክንደይ ሰዓት ኢኹ ተፅንሐ ገለ ትብሉኒ ሕጂ ካብ ሰዓት በቃ ሰዓት እንድሕር ዳኣ ተፅንሕኹም ካብኡ ከም ግዜኹም ማለት ግዜ ተሊኩም ስጋብ 2 ሰዓት ተፅንሑ እንተደይብልኩም ከዓ እንተደይብልክን 1 ሰዓት ኣፅንሒኽን ክትሕፀቦ ትኽእላ ኢኽን ማለት እዩ እዛ ትሪአኒ ዘለኽን ሕጂ ሽፍንፍን ኣቢለ ሓንሳብ ክፀንሐ ማለት እዩ ድሓር ከዓ ክንሕፀብ ክንመፅእ ኢና እዚኣ ማስክ እዚኣ ግን ኣነ ክፈትዋ ማለት እንዴ ሕጂ ረኣያን ፅቡቓት ተሓፂበ መፅእ ኣለኹ ሕጂ ፅቡቓተይ ኣብዚ ትሪአን ለኽን ተሓፃፂቡ ወዲ ምክንያቱ ከሪአክን ኣይከኣልኩን ምክንያቱ ከቢድ ሓቂ ዘረባ ቪድዮ ክትቀድሕ መይልስካ ገለ ነብስኻ እንዳተሓፀብካ ስለዘይጥዕመካ ተሓፂቡ ጥራይ መፅእ ከምዚ ትሪኦ ዘለኽን ሕጂ ፀጉረይ ሕፅብፅብ ኣቢለ ጥሪር ኢለ መፅእ ኣለኹ ሕጂ እንታይ ኢና ክንገብሮ ክንምሽጦ ኢና ፅቡቓተይ ከይተሓፀብኩ ክልተ ቀረንዴ ገይረ ነይረ መዓልቲ ኣኺላ ሎማዓንቲ ተሓፂበ ኣለኹ ማለት እዩ ከምዚኣ ትሪአኒ ዘለኹን መትሓዚ ገይረ ክትሕዘ እየ ንምንታይ ክትሕዝዮ ደለኽ ተልኩን ንላዕሊ ኣፉ ክንምሽጦ ስለ ዝኾንና ንኽጥዕመና ኢለ ከምዚኣ ጌርና ሕጂ መቂልና እንዳመቐልና ክንምሽጦ ኢና ማለት እዩ እንድሕር ደኣ ኣነ ከምዚ ትገብሩ ደለኹ እንድሕር ደኣ ንስኻትክን ኣይትኽእሎን ኢኽን ክብለክን ኣይክእልኒ ኩሉ ሰብ እዚ ይኽእሎ እዩ ምክንያቱ ሓደ ግን ኣሎ ከምዚ እንድሕር ደኣ ንፀጉሪ ዝፅጉሞ ሰብ ኣሎ ኣብ ናይ ካልእ ሰብ ንፉዕ ኣብ ፀጉሪ ግን ዝፅጉሞ ሰብ ኣሎ እንድሕር ደኣ ከምዚ ደይጥዕመክ እንተኾይኑ ጀብጀብ ወላ ቁንን ኣቢልክን ክትምሽጦ ትኽእላ ኢኽን እዛ ዘሪአክን ዘለኹ ፎን እንታይ ክብለክ እንደዚ ኣነ ቅድሚ ሕጂ ብጣዕሚ እየ ዝጥቀመላ ነይረ ፀጉሪ ርእሰይ ከድርቕ ከለኹ እንድሕር ደኣ ንታሕቲ ትስሕቦ ተኾንክን ወይ ከዓ መመሸጥ ጌርክን ትስሕቦ ተኾንክን ፀገም ድበሃል የብሉን እንድሕር ደኣ ኣብኡ ከለኽን ከምዚ ኣወዳት ገይሮም ዘድርቕዎ እንድሕር ደኣ ጌርና እንድሕር ደኣ ነድርቑ ኮይና ፀጉሪ ርእስና ብጣዕሚ እዩ ድስብ ሰብ ፀጉርና ንላዕሊ ብጣዕሚ ይደርቕ ሽዑ መሊሱ ከዓ ይሰባበር ማለት እዩ እዛ ሕጂ ሒዝያ ዘለኹ ፅቡቓተይ መከላኸሊ ናይ ሓዊ እያ ዝኾነ ኣብ ፀጉሪ ርእስና እንድሕር ደኣ ሓዊ ክንገብር ተኾይንና እዚ መከላኸሊ ናይ ሓዊ ክንገብረሉ ክንክእል ኣለና ማለት እዩ ብጣዕሚ ዝሕግዘና ፀጉሪ ርእስና ንኸይሰባበር ንኸይነድድ ማለት እዩ ብጣዕሚ ዝሕግዘና ኣነ ዝቅድሚ ሕጂ ብዙሕ ኣይጥቀመሉ ነይረ ካብ ዝጥቀመሉ ግን ብጣዕሚ ደስ ኢሉኒ ማለት እዩ ወላ ስታይል እንድሕር ደኣ ክትገብሮ ተደሊኻ ቀልጢፉ ናብ ዝደለኻዮ ይድኾነልካ ማለት እዩ ክፅቡቕ ማለት እዩ እንድሕር ደኣ ዘይፈቲን ክዶ ዘይትፈልጣ ትኾንኩን ፈትኖ ክፅቡቕ ማለት እዩ ኣነ ብጣዕሚ እየ ፈትዮ ማለት እዩ ካብ ኩልኻ ንፀጉርክን ከዓ ካብ ዝጉዳእ ትከላኸሉ ባዕልኽን ማለት እዩ ሕጂ ናተይ ከምዛ ትሪኣ ዘለኽን እዛ ምምሽጥ እዚኣ ገይረ ዝጥቀም ኩሉ ግዜ ሕጂ ማለት እዩ እታ ሓንቲ ገዲፈያ እየ ምክንያቱ እንድሕር ደኣ በቲ ዘረኣኹኩም ፎን እንድሕር ደኣ ገይረ ኣድሪቐዮ ከምዚ መመሸጥ ገለ ስለ ዘይገብሩ ካብኡ ኩሉ ኣድርቕ የብሎምሽ ፀጉሪ ርእሰይ
እክብ ይብልና ብሓደ በቃ ሽዑ ንዕኡ ክትሰዶ ከዓ መዓት ፀጉሪ ኢኻ ተርግፍ መዓት ፀጉሪ ምክንያቱ ጨት ይድብለካ እንድሕር ዳኣ ትኽእላ ተኮይንክን ኣነ እዚኣ ሒዝያ ዘለኹ ሕጂ ዘማኽረክን ምክንያቱ ንዓይ ስለ ዝጠቐመትኒ እየ ንዓኽንካ ሸር ዝገብረልክን ዘለኹ ምክንያቱ እታ ዝሓለፈት ደረእኹን ብዙሕ ኣይፈተኽዋን ማለት እዩ እንድሕር ዳኣ ሕጂ ከምዚ ኣነ ዝገብሮ ዘለኹ እንድሕር ዳኣ ደይጥዕመክን እንተኮይኑ ንዓኽን ደሸግረክን እንድሕር ዳኣ ተኮይኑ ከምዚ ጌርክን ፀጉርና ድና ሕጂ ንክንቆርፆ ኣነ ብዙሕ ሓዊ ኣይጥቀምን እየ ኣብ ክንደይ እየ ሕጂ ኣነ ዝጥቀም ዘለኹ ማለት እዩ እስኹማ ብምክንያት እዩ ዝጥቀም ዘለኹ ፀጉረይ ክቆርፆ ስለ ዝደለኹ እምበር ስቕ ኢለ ኣነ ሓዊ ኣይጥቀምን እየ ኣብኡ ከሎ ጥራይ ዘይቲ ገይረ ኣለስልሳ ኣቢለ ዳርጋ ኣይምሽጦን እየ ማለት እዩ ሓውስ ኣይገብረሉን እየ ዘለኹ ሕጂ ኣብ ግዜ ሳመር እንተኮይኑ ከማን ድሓነ ከምዚ ምሻሎ ዋላ ተተመሸጥካዮሲ ቁሩብ ክፀንሓልካ ይኸውን ኣብ ግዜ ቪንተር ግን እንድሕር ዳኣ ከምዚ ኢልካ ከይድካ ሕጂ ናብዛ ቁሪ ባዕሉ ንላዕሊ ገፁ እዩ ዝምለስ ማለት እዩ ከምዛ ዘይመሸጥካዮ ገለ ስለ ዝኸውን ፀጉሪ ርእሰይ ሕጂ ብዙሓት ኣይግደሰሉን ኣብ ቪንተር ጥራይ ዘይቲ ግብር ኣቢለ ቁንንዲ ከብሎ ብክልተ ገለ ምሽጥ የብሎ ዊንካ ምሻሎ በቃ ዝኾነ ግብር ደብሎ እምበር ሓዊ ብዙሕ ኣይጥቀምን እየ ኣብ ቪንተር ማለት እዩ ከምዚኣ ትሪኣ እንደለኽን ንኩለ ምሽጥ ሽጥ ኣቢለ ወዲእ ኣለኹ ከምዚ ከቢድ ገለ ኣይኮነን ፅቡቓተይ ፈትነ ይኹን ኣነ ድሓነ ኣብ ፀጉሪ ርእሰይ ባዕለይ ዝገብሮ ኩሉ ግዜ ከምዚ ምሽጦ እየ ይቁንኖ እየ ዋላ ፓሊስትራ ይስሕቦ ገለ ሓደ ሓደ ሰባት ግን ኣለኽን ዝፅግመክን ማለት እዩ ሕጂ ንዓኽን ከዓ እንድሕር ዳኣ ከምዚኣ ትፅግመክን እንተኮይና ኣብ ንዓኽን ጀብጀብ ቁንን ቁንን ኣቢልክን ማዕረ ስለ ዝኸውን ወላ ሓንቲ ፀገም የብሉን ሽዑ ቁርፅ ቁርፅ ተብልኦ ማለት እዩ ወላ ሓንቲ ፀገም ዝበሃል የብሉን ሕጂ ምስ ተሓፀብክን ከዓ ኣነ ሕጂ እኳ ከምዚ ቅልጥፍ ኢለ ዘይቲ ይገብረሉኒ እዮም ማእታን ከምዚ ምሻሎ ዘይቲ እንድሕር ዳኣ ተተጌርካዮ ተመሽጥካስ ቀልጢፉ በቃ ከምዚ ለመጭመጭ ገለ ይድብላ ከሎ ፌት ገለ ይድኸውን ሕጂ ኣነ ብዙሕ ኣይገብረሉን እየ ብዙሕ ዘይቲ እንድሕር ዳኣ ተተመሽጠዮ ቁሩብ ጥራይ ኣፍቲ ቆርበተይ ቁሩብ እየ ዝገብረሉ እምበር ብዙሕ ዘይቲ ኣይጥቀምን እየ እንድሕር ዳኣ ፀጉረይ መሺጠዮ ማለት እዩ ክቕንየለይ ከምዚ ምሻሎ ፀጉሪ ርእሰይ ቆምጣዕጣዕ ከይብል እንድሕር ዳኣ ተመሽጥካ ዘይቲ ብዙሕ ትገብረሉ እንተኮይንካስ ቀልጢፉ እዩ ከምዚ ምሻሎ ቀልጢፉ እዩ ፌት ዝኸውን ማለት እዩ ከምዚ ስብሒ ነገር ቀልጢፉ እዩ ዝኸውን ሕጂ ፈውሲ ንሱ ኢለ ገለ ኣይለኽዮን እየ ብዙሕ ዘይቲ ርእሲ ኣፍታ ቆርበተይ ግን ከይደርቕ ቆርበተይ ቁሩብ ይገብረሉ እየ ሕጂ ከምዛ ትሪኣ እንደለኽን ፀጉሪ ርእሰይ ፀሊኡ እዮ ነይረ ጫፍ ጫፍ ገይሩ ማለት እዩ ደስ ኣይበለንን ሕጂ ንዕኡ እየ ክቆርፆ እየ ከምዚኣ ትሪኣ እንደለኽን ማለት እዩ ኣነ መቁረፂ ፀጉሪ ብዙሕ ኣየተባባዕክን እንድሕር ዳኣ ከምዚ ጫፍ ተደይብሉ ወላ ሓንቲ ፀገም የብሉን እንድሕር ዳኣ ከምዚ ናተይ ዘየድሊ እንድሕር ዳኣ ፀጉሪ ተልዎ ግን ክትቆርፆ ትኽእለ ኢኽን ክንቆርፆ ከለና ከላይ ፅቡቓተይ እንታይ ጉምድ ከይነብሎ ኢና ምክንያቱ እታ ዘየድልያ ፀጉሪ እተን ጫፍ ጫፍ ጥራይ ኢና ክንሰድን እምበሪ ኩሉ ኣይንሰዶን ኢና ብዘይ ዓቐን ገለ ምስዳድ ኣየድልየናን ምክንያቱ ሕማቕ ፀጉሪ ኢና ንሰዶ ዘለና ትሪኦ እንድሕር ዳኣ ተቃልቦ እንተለኹ ናተይ ገሊኡ ነዊሕ ኮይኑ ገሊኡ ከዓ ከም ገለ ኮይኑ ስለ ዘሎ ንዕኡ እየ ደስተኻኽሎ ዘለኹ ተስተኻኽሎ ከለኽን ከዓ ከምዚኣ ጌርክን ክትቆርፆ ትኽእለ ኢኹም ካብ ጀብጀብኩም እንተዝበልክዎን ቁንና ኣቢልክን ቁርጥ ተብልኦ ማለት እዩ ብፍላይ ከምዚ ሕጂ ቁር እንድሕር ዳኣ ተኮይኑ ፅቡቓተይ ብዙሕ ሓዊ ኣነ ኣይማኽረክን ከምዚ ምሻሎ እንታይ በቃ ብፍላይ ኣብዚ ዘለኹ ብጣዕሚ ይቁር ዘሎ እዛ መዓልቲ እዚኣሲ ብቁሪ ከምዚ ምሻሎ ካብ ኢደይስ ዝኾነ ክወድቀኒ ውዒሉ ከይትግረማ ምክንያቱ ኢደይ ወላ ሓንቲ ክሕዝ ኣይከኣልን ቆሪረ ብጣዕሚ ቆሪረስ በቃ ሕጂ ከምዚ ምሻሎ ዝሓዝኩ ንብረት ሲሉ ይወድቕ ብሰንኪ ዝኾነ ክሕዝስ ኣይከኣልኩን ነይረ ድሓር ምስ ተሓፃፀብኩ ግን ከምዚ ሞይቆ ማለት እዩ ደገ ወፅየ ነይረ ቆልዑ ካብፅሕስ ብጣዕሚ ቆሪረ ነይረ ማለት እዩ በኣኹም ከመይ ኣሎ ቁሪ በኣና ኣይተኸኣለን ዘሎ ቁሪ ኣብ ክልተ ቁንን እንዳበልና ጀብጀብ ቁንን እንዳበልና ዘይቲ ለኺት ኣቢልናዮ ፀጉሪ ርእስና ይቕየር እዩ ማለት እዩ ስቕ ኢሉ ይኮነን ከምኡ ኢሉ ብኸርዳዱ ዝነብር ወይ ከዓ ከምዚ ዘይነውሕ ገለ ዝመስለና እንድሕር ዳኣ ተኮይኑ ይነውሕ ፅቡቓተይ ፀጉሪ ርእስናሲ ይስተኻኸል እዩ ሕጂ ናተይ ረአዮ
ተስተኻኺሉስ ከምዚ ኮይኑ ማለት እዩ ነዊሕ ኮይኑ ኣይኮነን ነዊሕ እንታይ ዓብሰልካ ኣነ ቀንዲ ዘገድሰኒ ኩሉ ግዜ ዝነግረክን ናይ ቁመት ንዓይ ዘይኮነ ደገድሰኒስ ከመይ ጥዑይ ፀጉሪ ይህልወኒ በቃ ከምዚ ደስ ዝብለካ ፀጉሪ ምሻ ኣሎ ከምኡ ክኾነለይ ኣነ ዝደሊ እምበር ናይ ቁመት እኳ ድሓነ ካብ ዘይቆርፆ ነዊሕ ገይረ ነይረ ዳርጋ ልዕሊ ዓመት ገለ ይኾነኒ እዩ ሕጂ ምስ ተቆረፅኩ ነዚ ይመስል ማለት እዩ ከመይ ረኺብክንኦ ኣነ ብጣዕሚ እየ ፈትየ ማለት እዩ ደስ ኢሉኒ ደስ ክብለካ ማለት እዩ ካብ እንድሕር ዳኣ ነዊሕ ተገይርካ ከይቆረፅካያ ነዚኣ ተኣክል ፀጉሪ እየ ሰይደላ ማለት እዩ ከምዚ ከም ገለ ስቂሉ ከምዚ ምሻለ ርአ ዝበለ ሓንቲ ህይወት ዘይብሉ ፀጉሪ እዩ ከምዚ እንድሕር ዳኣ ተኮይኑ ወላ ናትክን ወላ ሓንቲ ታይሞ ወላ ሓንቲ ዝጠቅም ስለ ዘይኮነ ክትቆርፆ ትኽእል ኢኻ እንተደይኮይኑ ግን ጥዑይ እንድሕር ዳኣ ተኮይኑ ሓላፍ ዘላፍ እንተደይኮይኑ ፀጉርክ ግን ኣነ ምቁራፅ ኣይተባባዓክኒ ጥዑይ ፀጉሪ ክህልወና ከዓ እንድሕር ዳኣ ከምዚ ናተይ ተኮይንካ ከምዚኣ ጌርና ክንቆርፃ ንኽእል ኢና ማለት እዩ ፀጉሪ ርእስኽን ግን ከምዚ ምሻሎ ኣነ ተቆሪፀዮ ፀጉሪ ርእሰይ ብጣዕሚ እዩ ደስ ዝብለኒ ክፈትዎ ማዓት ሕጂ ፅቡቃተይ ኣብዚኣ ተብተብ እንዲ ከማን ድብል ነይረ ኣብቲ ቪድዮ ቀስ ትብል ዘለኹ ዝመስል እምበር ቅልጥፍ ቅልጥፍ ክብልሲ ይደልየ ነይረ ምክንያቱ ቆልዑ ከምፅእ ይጓየአ ነይረ ሕጂ ከምዚ እንድሕር ዳኣ ገይርዮ ከምዚ ምሻሎ ፅቡቅ ኣይኮነኒ ኣነ ከዓ እዛ ቁኖ እዚኣ ከዓ ክፈትዋ ማዓት ኩሉ ግዜ ዳርጋ እየ ዝጥቀመላ ከምዚኣ ገይረ ቁንን ኣቢለ እያ ዝኸይድ ወላ ናብ ስራሕ ወላ ናብ ቆልዑ ከምፅእ ገለ ከለኹ ከምዚኣ ገይረ እያ ስለ ዝኸይድ ሕጂ ከዓ ቅድሚ ናብ ቆልዑ ምኻደይ ከምዚኣ ገይረ እያ ይኸይድ ኣለኹ ማለት እዩ ኩሉ ግዜ ከምዚኣ ዝቁነን ኣብ ክልተ ውን ጀብጀብ ውን ከምዚ ብጣዕሚ እየ ዝቁነን ንስኻትክን ከዓ ከምኡ ክትገብርኦ ትኽእላ ኢኽን ንፋስ ኣይንህርሞ ፀጉርና እንድሕር ዳኣ ከምዚ ጌርናዮ ካብ ንፋስ እንድሕር ዳኣ ንከላኸለሉ ተኮይንና ጥዑይ ፀጉሪ ክህልወና ይኽእል እዩ እንድሕር ዳኣ ጥዑይ እንድሕር ዳኣ ንፋስ ንህርሞ ተኮይንና ቅድሚት ይበናጠስ ዘየድሊ ፀጉሪ ምሻሎ ከምዚ ሕማቅ ፀጉሪ ክህልወና ስለ ዝኽእል ከምዚኣ ጌርና ግን ባዕልና ፕሮቴክት ክንገብሮ ንኽእል ኢና ማለት እዩ ፅቡቃተይ ናይ ሎማዓንቲ ቪድዮ እዚኣ ትመስል ነይራ ኣብ ካልእ ስጋብ ዝመፀክን ሰሰናይ ባይ ባይ